ሰላምታና ንዓኻትኩም ኢኹም ዝኸበርኩምን ዝኸበርክንን ተኸታተልቲ መደባት ኤሪ ቢቲ ዩቲዩብ ቻነል። ንሎማዓንቲ ፍልይ ዝበለ ፕሮግራም ሒዝናልኩም መጺና ኣለና። ንሱ ድማ ንኮኾብ ስነ ጥበባዊ ዳንኤል መለስ ፕራንክ ምግባር እዩ። ብኣጋጣሚ ብስራሕ ግጥሚ ክህቦ ተዘራሪብና ነርና። ሎማዓንቲ ሕምቕ ዝበለት ግጥሚ ሒዘ ኣብ ቦታ ቆጸራ ጸዊዐ ኣለኹ። ብዓቕምና ከነዘንግዖ ክንፍትን ኢና። ከነዘንግዖ ንኽእል ዲና? ክንፍትን ኢና ዝዓርከይ። በሉ ዝኸበርኩም ተኸታተልቲ፣ ናብቲ መደብ ከነብለኩም ኢና። ካባኹም ዝድለ ላይክ፣ ሼር፣ ሳብስክራይብ እዩ። ንሱ ኸኣ ከም ትገብርዎ ኣይንጠራጠርን። ሰናይ ምክትታል። ንኺድ ዶ ደሞ? ኺድ። በዲለኒ ዝወድ። ጽሕፋ ቀንየ ግጥሚ ኣድኪማትኒ፣ ኣድኪማትኒ። እዋ እንታይ? በቃ ግጥሚ ወዲእና ኣለና። ዳና ዓርኪ፣ ኣይ ሆፕ ክትፈትዋ። ትፈትዋ ኢኻ። ኣነ ዝጸሓፍክዋ ደኣ እሞ ካብ መዓስ ከ ዘይትፈትዋ? ዳና ዓርኪ። ቁንጣ ኣብ ከሎ ምስ ሰምዓ ነይሩ። ርእይቶ እንዳተለዋወጥካ። እ? ተጊጋም እያ ዘላ ጆኒ። ሬዲ ኮይነ ዋላ ጽባሕ ምገበርናዮ ነይርና። ናብታ ጉዳይ ገለ ትግጥማ እያ። ናብ ኣካይደኒ ኢሉንሲ፣ ወደ ስዳን ጸቢቕካ ተረዲእካኒ? ዋላ ብቐዳማይ ናይ ሰረት ከለና ከማይ ኢኻ ጌርካኒ? እታ ናይ ታሽሙ ሕነ ደይቕረ ዝነበረትና ቆጸራ። እ? እዋ፣ ኣላላ ዳኒ ቆጸራ ንጅምር ኢና። ባይዞ ጆን ሓወይ። ሰምዓ ኢለ እየ ከለኻ። ክንደይ ግዜ ዶ ኣንቢብካለይ ምሽ? ከመይ ሓሲበያ ዳና ዓርከይ? ውጽለይ ኢልካ ምሽ መጺኻ? ሕጂ ናታ ከምዚ፣ ከምዚ ናይ ልዋመይ፣ ልዋመይ ከይዳ፣ ልዋመይ ተረኺባ ገለ ኢሉ ምስ ወዲ ክሊንታ ኣሽሙ ቢለዋ ነይሩ። ጽብቕቲ እያ ዘላ እዛ ውጽለይ ገለ። ከማ ነገር እየ ሓሲበያ ዘለኹ። ማዕጾ ልበይ ክፉት እዩ፣ ከፍቅደልኪ እተውለይ። ማዕጾ ልበይ እንዲኺ እስኺ ህያበይ እተውለይ። ዘረባ ሰባት ኣየገድስኪ፣ ክብሎሚ ኣይትሻቐሊ፣ ናይ በይነይ ከረድኦም እየ። ሕጂ ኣብዚ ኣካል ዝተሰበረ ከይመስለካ፣ ንዖም እዩ ዝዛረቦም ዘሎ ማለት እዩ። እዋ። ከመይ ኢልኩም ተባእሱና፣ ፍቕሪ ሓያል እዩ ግደፉና፣ ልበይ ኣይትግበርዎ ዑና፣ ኣቱም ሰባት፣ ኣቱም ሰባት፣ ኣይትእተዉ መንጎና፣ ልበይ ከይመውት ስለ ፍቕርና። Oh, no! ዝዛረቦም ዘሎ። ሕጂ ንሳ ንኽትኣቱ፣ እንታይ እዩ ኣብዚ ናይ ፍቕሪ ገለ ናትና እንድሕር ርኢኻዮ፣ ዘረባ ሰባት ተባኢስካ ንኸይትዕረቕ ዋላሲ ዘረባ ሰባት የፍርሓካ። ሕጂ ንኾም ብዛዕባ ሰባት ኣልዒሉ ዝዛረባ ዘሎ። ጆናት፣ ስማዕ እባ። ጥራይ ንስኺ እተዊ ኣብ ውሽጠይ። ተዘከርኒ ምቕልልተይ። ንሰባትሲ ባዕለይ መልሲ ክህቦም እየ፣ ንዓኺ እትየ ንዕኦም ክዓጽዎም። ጥራይ ኣምላኽ ሓግዘኒ፣ ሓያል እዩ ፍቕራ፣ ነዛ ንግስቲ ኩለን ናይ በይነይ ክገብራ። ኣብዚኣ ክትህበኒ ተኣሽሙ እያ፣ ሓረግ እያ። እተውለይ ይብለኪ ተመሊሰ፣ ውጽለይ ብምባል ተጣዒሰ። እተውለይ ኢለየ ኣነ እሞ እተዊ እተዊ። ይሳቐ ኣለኹ ኣነ ካብ ሕማመይ ንኽሓዊ። ላሎ ማለት እዩ። ሕጂ ኣብዚ ክውድሳ ብኸመይ መስለካ ከምዚ ዓይነት ፕሎት ገይረዮ ዳና ዓርከይ? ውጽለይ ኢልካ ኣቢልካ፣ ሕጂ ናይ ፍቕሪ ትበኣስ ትዕረቕ ዘሎ እዩ። እተውለይ፣ ተመለሲ፣ ክዝክረኪ ክትብላ ትኽእል ኢኻ ማለት እዩ። ሕጂ ንዕኡ ንኸይትብላ ከኣኒ ዘረባ ሰባት እዩ ዘሻግረካ፣ ብዙሕ ነገር ማለት እዩ። ሕጂ ንምሉእ ኣጠቓሊለዮ ኣለኹ። ኣቲ ጽላለይ ሓላለይ፣ ዘለላይ ፍቕረይ፣ ኩርዓተይ ሓይለይ፣ ልበይ ኢኺ ዓይነይ፣ ሕጂ እውን ተጣዒሰ ብምባለይ፣ እተውለይ በጃኺ ውጽእለይ። ምጽለይ ክትብላ ትኽእል ኢኻ፣ እተውለይ ክትብላ ኢኻ። ኣብዛ ማይ ቤት እዚኣ ክትምለሰልካ እያ። ውጹእ እትው በሊ ኣብ ልበይ፣ ክርስዓክን ክዝክረክን ደስ እዩ ዝብለኒ ሰበይ። ውጽለይ ከምኡ እውን እተውለይ ንዘለኣለም ንበሪ ሓያል እዩ ፍቕረይ። ካብ ውሽጡ እኳ የውጽኣኒ። ንዓኣ ግን ምስ ተባእሱ ኪዲ ባዕልኺ ትፈልጢ ይብላ ምሽ? መሊሱ ከኣኒ ንዒ በጃኺ ተማለሲ። ሕጂ እቲ ኪዲ ባዕልኺ ትፈልጢ፣ ውጽለይ ኢልካያ ነይርካ። ፓርት 2 ነዚኣ ክትሰርሓላ እንድሕር ኮንካ ነዛ ደርፊ ከኣኒ እተውለይ ትብላ። ኣጠቓሊልካ ከኣኒ ትገልጸ ማለት እዩ። ምባኣስን ምትዕራቕን ዘሎ እንድዩ። ድላየይ ክብለኪ መሰለይ እዩ። ኣይትኾሪ ተበልኩ ውጽለይ፣ ኣይትደንጉ ምስ በልኩ እተውለይ። ትርዳእካ ኣላ ሕጂ? ውጽለይ ክብላ ከሎ ክትኮሪ የብላን፣ እተውለይ ክብላ ከሎ ክትደንጉ የብላን። ኣብ ፍቕርስ ምጭቕጫቕ ዘሎ እዩ ማለት እዩ። ውጽለይ እተውለይ ከም ድላይ ክብ ልበይ፣ ንመን ዶ ተፈጢረ ዘይንዓኺ ፍቕረይ። በቃ፣ ካብኣ ሓሊፉሲ ውጽለይ ዋላ ይበላ፣ እተውለይ ዋላ በላ፣ ንኻልእ ኣይተፈጥረን። ካብኣስ ኣይከይድን እዩ ማለት እዩ። ኣይትቀየምለይ፣ ኣይትኾርይለይ። ውጽለይ እተውለይ ተመላለስኒ፣ ሽሕ ግዜ ኣሐጒስኪ፣ ሽሕ ግዜ ጣዕስኒ። እዚኣ ባይዘወይ ማራ ኬፍ ትመን፣ ዋላ ንስኻ ከምኡ ኢልካኒ ነይርካ መስለኒ ዶ ቀዳማይ። ከምኡ እዩ ተፈጥሮ ፍቕሪ። እንዳተመላለስኪ ኣብ ልበይ ንበሪ። ኣይትስምዒ ጥራይ ዘረባ ጓና፣ ጸርፍን ሕሜትን ኣበይ ከይለግበና። ንበኣስ ንፋቐር ከም ደስታና፣ ነሕልፎ ህይወት ንዓና ይሕሰመና። ጥራይ ልብኺ ኣይተትርሪ፣ ብዝኸድክዮ ኣይትጥፍኢ፣ እተውለይ ኣብ ዝበልኩኺ ቀልጢፍኪ ምጺ። ድሕሪ ምፍልላይ ምርሳዕ ስለ ዘሎ፣ ግርፊት ናፍቖት ብማዕረ ከይንሕመሎ ብላ ኣሎ ማለት እዩ። ናይ ዓርከይ እዚኣ ትመስል እታ ግጥሚ። ከመይ? የላይ ሓሳብ። እዋ። ጥራይ እንታይ ከም የሰክፈካ? እዚ ኣብቲ ውጽለይ ሲ መን ይበዳሊ፣ እንታይ ይበደል ገለ ኣይግጠምን እዩ። ያ። ጥራይ ኣይተረዳዱ። ግን ኩሉ ግዜ ናታ ኣይትበደል፣ እንታይ ኣይትበደል ግን ፍሉጥ ይኮነን። እወ፣ ያ። ስለዚ ውጽለይ ኢልዋ፣ እተውለይ። ከምዚ ገለ ነገር፣ ከምዚ ናይ ልዕልና ገለ ምሳሉ፣ ከምዚ መግዛእቲ ዓይነት። ኣብቲ ደስ ዝበሎ እተውለይ፣ ኣብቲ ደስ ዝበሎ ውጽለይ። ክብላሲ መግዛእቲ ዓይነት ኮይኑ። ከይትመስል። እንታይ ድያ ሕጂ ውጽለይ ክትብላ ከላ፣ እታ ግጥሚ ናይ ውጽለይ እስከ ንገረኒ። ቁሩብ እስከ ታሽሙ። ሓደ ነገር ኣሎ ዘሰምዖ ፍቕረይ፣ ዘሰምዖ ውሽጠይ። ዘሰምዖ ፍቕረይ። ወዲና እንዳበልኩ ገና ኣለኺ ብልበይ። ሰራዊትኪ ሒዝኪ ካብ ውሽጠይ ውጽለይ፣ በጃኺ ውጽለይ፣ ውጽለይ። ሕጂ ውጽለይ እዩ ዝብላ ዘሎ፣ ዝገበረቶ ጠላም ኢኺ ንስኺ። ክርስዓኪ እየ ካብ ድሕሪ ሕጂ፣ ወይ ምሳኺ ክነብር ኣይክእልን እየ፣ ስለ ዝጠለምክኒ፣ ቺት ስለ ዝገበርኪ ብድሕረይ ይኹን ገለ ዝኾነ ምኽንያት ኣይገለጸን ኣሎ ባ። ሕጂ ምኽንያት ስለ ዘይገለጸ ገዛኢ ክንብሎ ኣይንኽእልን ኢና ዳና ዓርኪ። እዋ። ክንብሎ ንኽእል? ኣነ እኮ ኣፍልጦ የብለይን ኣብ ግጥሚ እዚ ክብለካ ኣይክእልን። ነዚ ዓርከይ ማዕረ ንስኹም ዲኹም ኣብቲ ሞያ ዘለኹም? ምን ኣብቲ ፕሎት እምበር፣ ኣብ ፕሎት ኢና ሕጂ ኣብቲ ውሽጢ ግጥሚ ኣቲና ኣይኮናን። ከም ፓርቶት ኣነ ዋላ እስኮም ምስ መጀመርታ ዓንተ ወይ ምስ ኣንበበለይ ማለት እዩ። እንታይ ኣብለት ከለና ከም ፓርቶት ከምዛ ናይ ወዲ ቀሪን ዳኽልካል? ያ። ናይ ወዲ ቀሪን ልዋመይ ከምኡ እያ ሓሲበ እያ። ኖ፣ ኖ፣ እንታይ ኮይኑ ዳና ዓርከይ? ትውጽለይ ክትብላ ከለኻስ ምኽንያት ኣይገለጽካን። ዋ። ኣብኣ ዋላስ ገዛ ኢኻ ነይርካ ማለት እዩ። ኣይፈተኻያን ዲኻ? እታ ውጽለይ ነበረት ግጥምስ ኣይፈተኻያን ዲኻ? ኖ፣ ኖ። ውጽለይ ማለት ከመይ መሲልካ? ዝኾነ ነገር ጌራቶ ኣላ። ወይ ኣይተሰማምዑን ኣለዉ። ስለዚ ተፈላለዮም። ግን ካብ ልቡ ምውጻእ ኣብያቶ። ኩሉ ግዜ ዝዝክራ። ስለዚ በቃ ይኣኽለንስ ውጽለይ በቃ። ካብ ውሽጢ ውጽለይ ዝብላ እምበር፣ ሽዑ በዲላቶ ይኮነ ውጽለይ ዝብላ ዘሎ። እወ፣ ሕጂ የፍቅራ ነይሩ ድዩ? የፍቅራ ነይሩ ዶ? የፍቅራ ነይሩ፣ የፍቅራ ነይሩ ግን ቡና መጽያ። ቃሌ፣ ቡና። ኣነ ግን ወዲ መለስ ኣብ ኣክቲንግ ጥራይ ደስ ዝብለኒ። ብደርፊ ዘይቅበሎ። ከምኡ ዝብለካ ዶ ኩሉ ግዜ? ይመስል እንድዩ። ኣብ ቅድሚ ኣምላኽ ወዲ መለስ ሓወይ ንዓይ ጽቡቕ ጌርካለይ ኢኻ፣ ብመርዓይ ተውታ ቆሪስካኒ ኢኻ፣ ገለ ገለ። ግን ኣብ ደርፊ ኣይቅበለካን። ኣብ ቅድሚ ኣምላኽ ስጋዊ ስምዒትካ እ? ኣብ ደርፊ ዘይቅበሎ። ኣነ ከዓ ኣብ ኣክቲንግ ዳይሬክቲንግ። ደርፊ ግደፎ ብለኒ፣ ድራማ ግደፎ ብለኒ ሰብ ካብ ብገርመካ። እዚኣ ርእይቶ እኳ ኣይትቀበላ ኢኻ ዳና። ማለት ኣብ ደርፊ ሕጂ በዛ ውጽለይ ጥራይ እንዲኻ ሽወይ ሓፍ ኢልካ ዘለኻ። ሕጂ ነታ ደርፊ ተኣማሚንካ መቸም ተዋስኦ ኣይትገድፎን ኢኻ። ስምዒት እዩ። ኣብ ምንታይ ቀንስኻ? ኣነ ክልቲኡ በቃ ከምዚ ይናፍቕ እኳ፣ ኣብ ደርፊ ጥራይ ከይደ ቀሊ ድራማ ግን ይናፍቕ። ኣነ ብደርፊ ኣብ ድራማ ጥራይ ከይደ ከኣ ደርፊ ከመይ ጆን ምቕባል ኣቢካ ብደርፊ? ኣነ ካብ ደርፊ ይቕበለካ። ኖርማል ኮይነ ምዝራበይ ጌጋ ገይረ ዳኒ ሓወይ? ኖ፣ ጌጋ ኣይኮነ፣ ስምዒት እዩ። ኣብ ዳኒ ኩሉ ግዜ ከምኡ ኣብ ጌጋ ዓርኩ ኣይተክረለይ ዓይነት ኧረ፣ እንታይ ደኣ ምስ ዓርከይ፣ ኖ፣ ኖ፣ ኖርማል ዋ። ስምዒት እዩ። ዋ። ችግር የብሉ። ብዙሕ ዳኒ ሰብ ነው። ኣብ ዳይሬክቲንግ ንፉዕ እዩ። ኣክቲኑ ኣንደኛ እዩ ካብ ኩሉ ምሽ። ኣብ ደርፊ ግን ከምዚ እንታይ ኣይቅበሎን። ሕጂ ማለት ጆን ዓርከይ ኣይቅበሎን ትብል ከለኻስ ድምፂ ድዩ? ኣብ ምንታይ እዩ? እንታይ ድያ ኖ ኮይና? ብተሰምዓኒ ክዛረብ? ተዛረብ። ብሓቂ በል። ኣብ ቅድሚ ኣምላኽ። ይተኻን። ድምፁ ገለ፣ ከምዚ ስታይሉ ገለ ምሽ? ሓደ ነገር ኣለ። ወዲ። ከምዚ ገለ ይሰኣል ትገለ፣ ኣብ ኣክሽን ገለ ግን ከምዚ ግን ከም ናተይ ስምዒት ዝኣክል። እዋ። ኣነ ኸኣ በል፣ እዛ ሽመይ ዝቕበለካ ብደርፊ። ግን ሓቂኻ ኢኻ፣ እዚኣ እታ ሽሙ ብፍላይ፣ እዚኣ ምንቅስቓስ፣ ዋላ ብዙሕ ሰብ ከምዚኣ ኢሉ ይላገጸልካ ዶ? እንታይ ኢኻ ትገብረን መስለካ? ይደግማ እያ፣ ባይ ዘ ወይ፣ ናትካ ከማን። ናትካ ኣክቲንግ ሲ ይደግማ እያ። ከድና በል እሞ። ንከይድ እንታይ ተሪፍኩም? ዓርከይ። ንከይድ ኢና ንዕልል እባ ንእሽተይ። እንታይ ደኣ ኮንካ ደኣ? ዝዓርከይ ማለት። ሓደ ነገር ኣሎ ዝስምዖ ውሽጠይ። ዝረፈለ። ዝስምዖ ውሽጠይ። ብሉ። ሕዝ፣ ብሉ። ሕዝ ኢኻ ተብሎ ሓቂ። ኣብ ኣደራርፋ ዋላ ለውጢ ከማን ኣይትገብርን ኢኻ። ኣብ ኩለን ተን ሊፕሲንግ ሲ ለኔ ለኔ ሳትሰጭኝም እንዴ? እ? ክቡራት ተዓዘብትና፣ ዳኒ ናብ ምሕራቕ ገጹ ንወስዶ ኢና እምበር ምሕራቕ ኣቢልና ኣሎ። ሰናይ ምክትታል። ዋይ፣ ዋይ፣ ዳኒ ሓወይ፣ እንታይ ጆና ሓወይ። ኣይ፣ እዛ ሒዝካያ ዘለኻ ተሕርቆ ኣላ፣ ቀጽላ። ኣብ ውድዳ መኪና እንዲ ዘሎ ከይርዮ ዳ? በጥል። ዝኾነ ዳኒተይ፣ ከመይ፣ መዋሊ ባዕለይ ትረኽበላ? እንጅምራ። እዚኣ ማይ መሪጽካ ዲኻ? ኦኬ፣ ቅድም ምኽሳ ክንገብራ ከነብስላ ቅድም። ከነብስላ? እቲ ዘለዋ ካልኢቶታት እሞ ንገረኒ። ከብዚ እታ ክሳይስ ኣይተቐበልኩን ሓቂ ዘረባ፣ እታ ተብለይ ገለ ክሳይ ኣይገበርኩን። ዋ። ከመይ ደኣ? ንመጀመርያ ግዜ ማለት ሲ ምስ ናዙ ዝሰራሕዎ ግጥምታት ርኢኻ ኢኻ? ኖ፣ ኖ፣ እቲ ግጥሚ እኳ ግልጸለ እየ። እቲ ፓርት ቱ ምሳሌ፣ ሓረሰ ከም መወዳእታ ዘሎ። እሞ ሕጂ ሓድሽ ናይ ልዋሚ ሕጂ ይደልያ እዩ ነይሩ። ይደልያ። ኣረ። ይደልያቶ። ጸኒሑ ከዓ ረኺበያ እዩ። እዚ ይኸይድ እዩ። ንስኻ ከዓ ውፅለይ ኢልካ ነይሩ። ሕጂ ክትጠዓስ ከዓ ንቡር እዩ። እተውለይ ክትብል እንታይ እዩ? እወ፣ ጽብቕቲ እያ ኣነ ዋላ። ኣነ እታ ሓሳቡ ፈትያ እየ። ኣብቲኣ ውፅለይ፣ ኣብዚኣ ከዓ እተውለይ። ኣነ ብጆን ግን እንታይ ኢኻ? እንታይ እስከ ዳና ዓርኪ? ምናልባት ምስ ጆን ተኣሽሙ እወ ኬድካ ናጻ እንድያ እዛ ወዲ ብዙሕ ኣይትቀራረቡን ኢኹም? እዛ፣ ዋ፣ ደቂ ገዛውቲ መሳርሕቲ ደይኮናን? ኦ፣ ኖ፣ ኖ፣ ኣነስ፣ ምስታ ከምኣ ዝበለካ ዳና ዓርኪ ልውጥ ተብለን ዘለኻ መሲልኒ። ሽጥ ዕቡድ። ኦ። እ? ወዲ ሓመድ። ዋ፣ ጸርበንላ፣ ኖ፣ ኖ፣ ዳና ዓርኪ ኣይኮነን። እንታይ ደኣ ሰንቢድኒ እንዲ ጸኒሓ ክዘረባ ዋላ ጆኒ? ኖርማል እዩ። ከምዚ ዓይነት፣ ኣነ ከዓ ዋላ ሓንቲ ከምዚ ኣይኮረይ፣ ከምዚ ዓይነት ዘረባ ኣይገብረኒ። ኮመንት ሰብሲ ኮምፕሊት እዩ፣ መሰል እዩ። እንተ ከምዚ ኢልካ ገለ መለ ይብለኒ። ክቕበላን ዘይክቕበላን ንዓይ ትምልከት። ግን እሱ ተቐቢልካ ዲኻ? እ? እሱ ድሌት እዩ። እ? ናይ ምልከት ደሓን። ትሓስበሉ ኣለኻ ሕማቕ ምሽ ውሽጥኻ? እሲ ንበል እዮ። ያ፣ ጽቡቕ እዩ ድፍር ኢልካ ምዝራብ። ዝኾነ ዳና ዓርኪ እንታይ እስከ? እንታይ ግበር? ደሓን ዘለካ ርእይቶ ንስኻ ንገረኒ። ክደግመልካ ዶ? ክደግመልካ። ክደግመልካ ዳና ሓወይ። ወይ ከምዚ ተኣሽሙ እንታይ እስከ? እዛ ግጥሚ ገለ ወይ ጽልእያ ገለ መለ ኣይኮንኩን። ኣሃ። ኣብቲ ከምዚ ከምዚ ኮይናትኒ ገለ መለ ኣይኮንኩን ዝብለካ ኣለኹ። ኦ። ብዛዕባ እታ ፕሎት እየ ዝሓስብ ዘለኹ። ከመይ ኣሎ? እታ ፕሎት እታ ደኣ ፕሎት እየ ዝሓስብ ዘለኹ። እሞ ዳና ዓርከይ እንታይ ዓይነት ስራሕ ኢኻ ክትሰርሕ ሕጂ? ካብ እተውለይ ወጻኢ። ኖ፣ ኖ፣ ማለትሲ ውጽለይ ኢልካ ቤላ ቪውስ ተራእያላ፣ ጽብቕቲ ደርፊ እያ። ንስኻ ከኣኒ እቲ ናይ ድምጺ ሓደ ሓደ ነገራት ነይሩ እንዲ፣ ንሱ ኣስተኻኺልካ እተውለይ ኢልካ በታ ደርፊሲ ተዘካሪት ትኸውን ንሳ፣ ተረዲኻኒ? ንዓ ብዙሕ ሰብ ስለ ዝፈትዋ እተውለይ ኢልካ ናታ ፓርት ቱ ክትመጽእ ከለኻ ቤላ ዳና ዓርከይ ምሸገገትልካ እሱ ደኣ። ቤላ እያ ቤላ ማለት እዩ። ምሸገገትልካ። ምኽንያቱ ሕጂ ሓድሽ ኣርእስቲ ሒዝካ እንድሕር መጺኻ ሰብ ክቕበለካ ይሽገር እዩ። ንሳ ከማን ኣብ ኣድቨርታይዝ ገለ ብዙሕ ጽቡቕ ነገር ነይርዋ። ገለ ኮይኑ እምበር ዳና ዓርከይ። ባዕልና ንጅምራ። እተውለይ ገለ እንታይ መስል? እዚ ባህሪ ኮፍ ኢልና ኣዕሊልና ከይንፈልጥና እኮ ዳና ሓወይ፣ ሓቂ ዘረባ። ኮመንት እዩ። ጋራንቲ የብልካን ዳና ዓርከይ፣ ውሕስነት የብልካን። እንታይ ጋራንቲ? ሓድሽ ፕሎት ሒዝካ እንድሕር መጺኻ፣ ወላ ሓደ ውሕስነት ዝበሃል የብልካን። ከም ሓቂ ማለት እዩ ዳና ዓርከይ። ከመይ እቲ ቪው ገለ ኩሉ ኣብ ቦትኡ እትዎ ማለት እዩ። ካልእ ግጥሚ ከኣ ተቐይረልካ ከመይ ኢኻ ዳና ሓወይ? ኣብ ኩሉ ሽግር የብሉ። ኣነ እታ ፕሎት እያ ክሳይ ከምዚ ክሳይ ገይራ ሻሎ ምሕሳብ ድልያ ከምዚ ፓርት ቱ ገለ ምስ ቆመ ሓሲበሉ ስለ ዘይፈልጥ ኢለ መዓልቲ ውሽጠይሲ ክሳይ ኣይገበራን። እቱ ድብለካ ፕሎት ምሻሎ ወይ ከምኡስ ኣይሓሰብኩን። ዋ። ካልእ ስራሕ ተኾይኑ፣ እንታይ እዩ ሽግር ኣሎ? ዓርከይ እንታይ ደኣ እዩ ዘይኣመሉ ደኣ? እ? ኖ፣ ኖ፣ ማለትሲ ዋላ እንድሕር ዝኾነ ጉድለታት ሃልይዎ ነመዓራርያ፣ ገለ ነገር ንግበራ፣ ገለ ኢኻ ትብለና። ከምቲ ቀደምና ከማን ደይኮና ንባል ነርና ዳና ሓወይ። ከምዚ ከምዚ ትኾን ገለ ምሽ ትብለኒ ነርካ፣ ዋላ ዳይሬክት ኣብ ዝገበርካለይ ማለት እዩ። እንታይ ይብለካ? ሕራይ። ፕሎት ይዛረብካ ኣለኹ። ግጥማ ኣወዳድቓ ገለ እሱ ካልእ ቀስ እሱ ቤስት ኣሎ፣ ኣድኒቕካዮ እሱ? እሱ ሓንቲ ክሳይ የብሉ። ተኸፈእሲ ተሰኪፍካ ኢኻ ለሊ። ኖ፣ ኖ፣ ዳና ሓወይ። ተዘይ ኣድኒቕካዮ ምሽ? ኣየድነቕክዎን በል። ኖ፣ ኖ፣ ተሰኪፍ እዩ። ዝዓርከይ፣ እታ ስምዒቱ ንስኻ ውሰዳ። ተረዲኻኒ? ስክፍታ ገለ መለ ኣይኮነን፣ ኣነ እታ ናይ ስራሕ ቅድሚ ሕጂ ተኾይኑ። እሞ ንዓይ ትስከፈኒ ኢኻ? ወላ ስራሕ እንድዩ። እ? እዋ። ስራሕ ስክፍታ የለን፣ ሓውኻ ኹን ዋላ ገለ መለ ኹን። መዋል ረኺብላ ኣላ፣ ሎሚ ጽባሕ እሞ እትዎ፣ ኣብቲ ዝግበር እኮ ኣይፈልጦን እየ ኣነ፣ ጽባሕ እትዎ እሞ። ናይ ምኽንያቱ። ወዳዲኡ እሞ ክኸይድ ኣነ ስለ ዝተሃወኽኩ እየ ዝዓርከይ እኮ ዕጽው እንከይድ ኢና ዝዓርከይ። ኖ፣ ኖ፣ ዳና ዓርከይ እንታይ እያ? ማለት እተን ርእይቶታትካ እሞኒ ኣንብረለይ። ዕጹ ዕጹ ኣይተብለና ሓቂ ዘረባ። ተገዲሰ እየ ክጽሕፈልካ ቀንዲ ንዓ ትፈልጥ ኢኻ ማለት እዩ። ፕራንክ ዶ ክትገብሩና ኣለኹም? እንታይ እዩ? ጸገም የብሉን ዳና ዓርኪ። ወላ ሓንቲ ናዙ ክቡየ ዜማ ሰርሓላ ጸገም የለን። ብዜማ እንድሕር ርኢኻያ ከዓኒ ወላ ትወስዳ እምበር ዳና ዓርከይ። እዚኣስ ዘረባ ኣይኮነትን ዳና ሓወይ። ተገዲሰ ገለ ካብ ሰዓት 3 ክጽበየካ ውዒለ። ጸገም የብሉን ዳና ዓርከይ። ትፈትዋ ነይርኒ? እ? ትፈትዋ ነይርኒ? ኖ፣ ኖ፣ ክፈትዋ ነይርኒ ግድን ዘይኮነስ ዳና ሓወይ። እታ ኣዘራርባ እንዳኣላ። ኣናኣይስካ ከይኮን፣ ብበዓል ኣናኣይስካን ነገር ማለት ሲ? ብበዓል ናብዚ ዓበይቲ ገጠምቲ ዘየምቲ ስለ ዝፈልጥ ኣናኣይስካ ከይኮን። ምሽ ዶ? እሞ ግጥመይ ሰሚዕካ ኣይትፈልጥ እንዲኻ? ናይ መን? ዋ፣ ዳና ዓርከይ። ንቦሌ ገጽካ ዲኻ? ዓርኩ? ዶ? ኦ፣ ትማላ እና ኣብዚ ኣሎ መግቢ። ኣብዛ ናብ ሃነ ከይዲ። እሞ እንታይ ንግበር ዳና ዓርኪ? እንታይ ንግበር ኣሞኒ? እስከ ምስ ናዙ እስከ ክዛረበላ ኣነ ካብዛ ከመይ ክትከይድ ትኽእል? ምስ ናዙ ዳ ደሓን ባዕለይ ክዘራረበላ እየ። ማለት ሲ? ክዛረብ። ግጥማ ኢኻ ዳና ዓርኪ። ዳና ዓርኪ ስለ ዘይኣምነካ ዘይኮነ፣ ወላ ምሃብኩኻ እሞኒ፣ ምስ ናዙ ምተዘራረብካላ፣ ግን ክጠፍኣካ ክእል ካብ ሞባይልካ ገለ። ሰላም፣ ሰላም፣ ሰላም። ኮይና ክትከፍ። ናይ ዳና ዓርኪ። ሸለል ኣዚዝላ። እ? ሸለል ኣዚዝላ። ኣዚዝላ፣ ዳና ዓርኪ። ኣዚዝላ። ዳና ሓወይ፣ ንዓኻ ክጽበ ኢለ ካብ ሰዓት 3 እዩ። ዳና ብለኒ ቆጸራ ዶ፣ ገለ መለ እንዳበለ ጸቢል ስጋ ወላዲተይ። ሸለል ኢኻ ኣዚዝካ። ሎሚ ስራሕ ንኺድ በል። ትዛረብ ዘላ ጆጆ ዓርኪ፣ እ? ከመይ ኢለ ተኾይኑ ሸለል ዘላ እሞ? ከምዚ ኣክቲንግ ከኣ ከምዚኣ። እ? ዋ፣ ዳና ዓርኪ እንታይ ደኣ ጸዓኹም ይገደዳ? ዋ። ሸለል ኣዚዝካ ኣላ፣ ሜላ ስኻ ገለ ትብል ኣላ። ኖ፣ ኖ፣ ኣፍኲስካያ ኮይኑ እኮ እዩ ዳኒ ሓወይ። ኣፍኲስካያ፣ እታ ኣዘራርባስ ምስ ዳኒ ክሰርሓ እዚኣ፣ ዳኒ ንዓይ ሓወይ እዩ፣ ምስኡ ዝኾነ ስራሓት ገለ እሰርሕ ገለ እንዳበለሲ፣ ኣፋኺስ። እተውለይ፣ ወፂኣ ነይራ ምሽ? እተውለይ ትብላ፣ ተጣሒስካ ኣላ። ኖ፣ ኖ፣ እንታይ ዲኻ ኮንካ ዳና ሓወይ? ነርቨስ ነገር ኮይንካ እኮ ኢኻ፣ ሃንደበት ተቐይርካን። እንድዒ ዋላ ወሃሃባ ርእይቶኻ ገለሲ፣ ዳና ዓርኪ። ኣይ። ዓርኪ ንኺድ ዶ? ኖ፣ ኖ፣ እንታይ ኮንካ ደኣ እስኻ ከማራ ትሓርቕ ኣለኻ? ኣታ እሞ ሰዓት 3 እኮ እያ ለያ። ዋ፣ ርዶ ኣሎ ድዩ? እሞ ጸኒሕና ክንከይድ ንኽእል ኢና፣ ገለ ዕሊልና፣ ገለ ምስ ትብል ጸኒሕ። ኣለና ወዲ እንዲ ዳኒ መስለና፣ ኣይፈትዋን፣ ኣይፈትዋን። ኣርባዕተ ነጥቢ። ዋ፣ እንታይ እዩ? ዳና ዓርኪ ኣይፈተኻያ እንዲኻ ብትኽክል? ቁም ነገር እያ፣ ኣነስ ኣይፈተኹኻን ዘይኮነስ ቅድም ምስ ነብሰይ ክሓስበላ ሓንሳብ። ንንዳ ንዓርኬታይ እስከ? መዋል ስለ ዝረኸበላ እኮ እዩ። ስራሕ እንድዩ እዚ ከምዛ ዝበልካያ? ኦኬ፣ መዋል ዶ ክርከብ ይኽእል እዩ። እሞ ጽባሕ ስቱድዮ ትኣቱ፣ ኦኬ እንበሎ። ከምዛ ዝበልካያ ስራሕ እንድያ ዳና ዓርከይ? ኣነ ከም ስራሕ ኢለ ኣንቢበልካ። ተረዲኻኒ? ርእይቶታት ክትህበኒ፣ ይጽበ። ደስ እውን እብለኒ ንዓይ ማለት እዩ። ተረዲኻኒ? እዛ ንስኻ ከኣ ተዘይፈቲኻያ ሓድሽ ስራሕ ትሰርሕ ዋላ ተቐላጢፍካ ጽባሕ ድዩ ገለ ክሰደልካ ንገረኒ። ትኽ ብትኽ። ሽግር የብሉ። እሞ ነግረካ ከለኹ። ኣይፈተኻያን? ኣይፈተኽዋን እኮ ኢልካ። ታፕ ከነመዓራርያ ገለ ትብል ስለ ዝጸናሕካ ዳና ዓርኪ። ካብ ፕሎት? እዋ። ፕሎት ዳኣ ተኾይኑ ክመዓራረ። ወይ ተባዕ እንድሕር ኮይንካ ተኣሽሙ ዶ? ኣይደልያን እንዶ ዋላ በለኒ ዳና ዓርኪ። ዋላ ሓደ ዜማ ናዙ ግበረላ ክብሎ እየ። ወይ ከኣ ናዙ ኣመዓራርያ ንእሽተይ ነገር ክብሎ እሞኒ ትወስድ። ላገጸና ኣለኻ ዳና ሓወይ? ሸይኖም ክመጽእ? ካብ ሰዓት 3 ክጽበየኒ ጸኒሑ ዳና ሓወይ። ዳኒ ለኒ ክሊፕ ዶ እዚ ግጥሚ ዶ ገለ መለ ክብል ጸኒሑ። ኣነ ንዳንኤል ብዳይሬክቲን ብኣክቲን ጥራይ እየ ድቕበሎ። ብደርፊ ሓቂ ዘረባ ዳና ሓወይ ኣይተቐበልኩን። እሱ ተዋይ ጸገም የለን፣ ግን ደሓን ኣለኹም እንታይ እዩ? ኣፍልጦ የብለይን ድዩ ኣብ ግጥሚ፣ ኣብቲ ናይ ሙዚቃ ነገራት ገለ? ግን ብኣይ ብጆን ኣነ ኣይቅበለካን። ስምዒት እያ እዚኣ። ናተይ ርእይቶ እዩ። ተኽኢልካ ተቋርጻ፣ ከም ሕውነት ክዛረበካ ደሊ። እዚ ብዓይኒ ድምልከት ጆን ዓርከይ ኣቋርጾ ዶ የቋርጾ? ሳሪ ርእይቶ ጥራይ እያ ትህብ። ትሓርቕ ኣለኻ ግን ዳኒ። ርእይቶ ክቕበል ኣለኹ ምሽ ክትብል ጸኒሕካ? ለስሓቕ ድሓርቕ ኣሎ። ርእይቶ ክቕበል እኽእል እየ ዶ ክትብል ጸኒሕካ? እወ። እሞ እንታይ ደኣ ዳኒ ሓወይ? ዓርከይ፣ ከምዚ ዶ ኮይኑ ጠባይካ ዋላስ እንታይ? ጠባይ ርእይቶ ኣነ ናይ ምዝራብ፣ ንስኻ እውን እኮ ጆን ኣብ ከምዚ ኣይተድምዕን ኢኻ ክትብለኒ መሰል ኣለካ። ንስኻ እንዲኻ ኣነ ርእይቶ ንኽህበካ ዝኸውን ነገር ስለ ዘየለሲ፣ ንስኻ ርእይቶ ትህበኒ ዘለኻ። ኣታ ድሌትኩም በቃ፣ ኣነ ቆጸራ ኣለኒ ንኽኸይድ ንዓኻ ዳንኤል ገለገለ ኢሉኒ። ዋ፣ ከምዚ ጆክ ገለ፣ ኣነ ርእይቶይ ክዛረብ መሰል ኣለኒ። ኣነ ሕጂ ክገድፈኩም ዶ? ተኽኢልካ ግን ኣነ ከም ጆን ብዓይኒ ኦድየንስ፣ ብመሳርሕቲ መጠን ደርፊ ናትካ ኣይኮነን ዳኒ ሓወይ። ሶሪ፣ ሶሪ። ድሌትካ። ኣነ ሓረኩ ንስኻ እምበር እዚ ሰሓቓ እዚ ፌክ እዩ። ውሽጥኻ ግን ሓሪካ ኣለኻ። ኦ፣ ፌክ ድያ ፌክ እያ ዳኒ ሓወይ። ማለት ምድድ ኢልካ እንድሕር ሃሊኻስ ዘይተውፅኣ ሰብኣይ እንዲኻ ዳኒ ሓወይ። ማለት መፅያ ሕጂ እታ ናይ ብሓቂ ኣይትሕረቕ ባይዘወይ ዳኒ ሓወይ። ርእይቶ ተሃሊካ ብትብዓት እዝን እዝን ርእይቶ ኣለኒ ወይ ተዘይፈቲኻ ኢኻ ኣይፈተኽዋን ክትብል ኣለካ። ስለ ዘይፈተኽዋ እኮ ይዛረበካ ኣለኹ። ሕጂ ይፈተኽዋን ትብል ኣለኻ? ነጊረካ እኒ ዓንቶ እዚ። ውፅለይ ኢልካያ ምሽ እተውለይ ትብላ። እዚኣ ጽብቕቲ። ተኽኢልካ ከማን ጽባሕ ኣይትጠዓስን ኢኻ? ኣይትጠዓስን ኢኻ? መሓል። ነገር ኢኹም ትገብሩና ዶ? ዋታ እንታይ ናይ ምንታይ ፕራንክ? መሓል ዘይትጠዓስ ተኾይንካ፣ ካልኣይ ግዜ ኤማ ተጣዒሰ፣ እታ ግጥሚ ሃበኒ ኣይትብለንን ኢኻ መሓል። እንታይ ኮይነ ክጠዓስ? ወይዛ ወዲ፣ ባይ ዘ ወይ፣ እንታይ እስከ ግበር፣ ድሌታትካ ፍለጦ። ክትጠዓስ ዲኻ፣ ኣይክትጠዓስን ዲኻ? እ? ለማ ዓርኪ፣ ትስሕቐኒ ኣለኻ፣ ኣሕሪቕካኒ ኢኻ። ኣብ ኣክቲን፣ ኣብ ዳይሬክቲን ጥራይ፣ ዳና ሓወይ። እሳ ጥራይ ትሕሸካ። ዳና ሓወይ። ካልእ መዓልቲ ንዓ፣ ጽባሕ እሞ ንራኸብ። ጽቡቕ የለውን። ሓሪቕካ ዲኻ? ርእይቶ ተዛረቡ፣ እሺ፣ ሓርቕ ኣለኹም፣ ወላ ሓንቲ ችግር የብለይን። ብዛዕባ እታ ስራሕ ተዛሪብና፣ ከም ዘይፈተኻ ተነጋጊርና፣ እንጆ። ኖ፣ ኖ፣ ብግልጺ እኮ ኢኻ እሞ ዘይብልካ፣ ዳና ሓወይ። ነግረካ፣ ከመይ ክብለካ ነይሩ? ኣይ፣ ኤማ ሓወይ፣ እዚኣ ኣይፈተኽዋን፣ ካልእ ጸሓፈለይ ትብለኒ። እዚኣ ኣይፈተኽዋን፣ ኣይፈተኽዋን ኢልካ እኮ፣ ዋላ ካልእ ስርዓት ጽሒፈልካ ኣዘራርባይ፣ ክትቅበለኒ ስርዓት ትኽእል። ኣዘራርባይ ክዕሪ ነይሩ? እ? ኣዘራርባይ መሰል። ዋው፣ እዚ ወዲ። ገና ዓርከይ፣ እንታይ ኮንካ ኣለኻ ሎማዓንቲ? ስራሕ ኢኻ ሕማቕ ዘለኻ፣ ኤማ ሓወይ። ብዙሕ ግዜ ብስራሕ ተዘራሪብና ኢና፣ ሎማዓንቲ ግን ኣነ ዓቢ ሰብ እዩ፣ ሪስፔክት ኣለካ፣ ገለ እንዳሓሰብኩሲ፣ ዳንኤል፣ ግን ከምዚ ኣነኣኢስካና መስለኒ። እንታይ ኢለ? ኣነ ዓቢ ሰብ ኢኻ፣ ኣብ ሰብ ሪስፔክት ኣለካ፣ ፈልጥ እየ። ርእይቶኻ ሕራይ ተዛረብ፣ ስምዒትካ ተዛረብ ኢልካኒ። ኣነ ኸኣ ነጊረካ። ወይ ደርፊ ዮኒ ብደርፊ ኣይቅበለካን ኢሉ ሓቂ ስለ ዝተዛረበካ ዲኻ ከምዚ ኮንካ ዘለኻ? ኖ። ስሒቱ እንድዩ፣ ቀበለኒ ኣይቀበለኒ ጆን ጥራይ ኣይኮነን እታ ደርፊ ዝሰማዕኩ። ብዙሓት ሰባት ኣለዉ ዝሰማዕኩ። እሱ ጥራይ ስለ ዝሃበኒ ኣነ ተስፋ ቆርጥ። ዳኒ፣ ዝዓርከይ፣ እንታይ፣ ሓንቲ ሕክያ ትፈልጣ ዲኻ? ዳኒ። ዳኒ፣ ሃዊኸ ኣለኹ፣ ማዓርከይ። ዋ። ኣታ ዳኒ፣ ንሕና እውን ክንጽበየካ ኮይና ጸኒሕና። ከምዚ ኢኻ? ክነግረካ ጸኒሐ። ንዓሞ፣ እንታይ ዓይነት ሽግር ኣጋጢሙ? ንዓሞ፣ ንዓዳ፣ በዚ ንፋስ ሃርመካ ኣሎ መስለኒ። ርሓቕ፣ ርሓቕ፣ ዳኒ ሓወይ። ትኽክል የለኹም ሎማዓንቲ። ንዝፈልጠኩም ሰባት ሲ ትኽክል። እንታይ፣ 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 እንታይ ጸገም? እዛ ስራሕ ተኾይኑ፣ እዛ ስራሕ እዚኣ፣ ኦኬ፣ ከም ሰብ ኣይተቐበልኳን። ዋ፣ ብኻልእ ዳኒ፣ ስራሕ ከም ሰብ ኣይተቐበልክዋን። በላ ኣነ ከማን ብጣዕሚ ጌጋ ኣለኒ። ክህበካ ኣይነበረን፣ በቃ፣ ከንብበልካ ዋላ ኣይነበረን። ሕጂ እኮ እቲ ግጥሚ ሒዝካዮ ዋላ ትኸውን ዳኒ። ዋላ ኣብ ተዋስኦ ዲያሎግ ናይ ምትሓዝ ባህርኻ ፈልጦ እየ። ዳኒ ንፉዕ ሓወይ። እዩ፣ ደርፊ ናትካ ኣይኮነን ዳኒ፣ ሕጂ እውን። ዋ። ንምንታይ ነታልለካ ኣታ ደርፊ ስማዕ፣ ደርፊ ዳኒ ናትካ ኣይኮነን ስለምንታይ ትብል? ጸገም ኣለካ ድዩ ንስኻ? ደርፊ እንደይኮንኩ ዝህቦ ዘለኹ፣ ስለምንታይ ደርፊ ናትካን እዩ ትብል ኣለኻ? ዳኒ፣ እዚ ሰብ እዚ ድዩ? በስመ ኣብ በሉ እሞ። ኖ፣ ኖ፣ ግደፎ እሞ፣ እስኻ ኣዘራርባኻ ምዕር መጀመርያ። ልክዕ ዝዛረብ ዘለኹ ዓርኩ። ደርፊ ናቱ ኣይኮነን። ኣነ ኸኣ ብመንገዲ ኦዲየንስ ድዩ እሞ ብመሳርሒ ኣነ ግጥሚ እናዛረብ ዘለና ግን ደርፊ ብዛዕባ እሞ ካብዚኣ ትበልጽ ግጥሚ ደሪፍካ ትፈልጥ? ከላ። እዚኣ ግጥሚ ይኮነት ሓወይ፣ ወይስ እስከ እንድሕር ደይቲ ስምዓኒ፣ ጆን፣ ጆን፣ ንስኻ ጸገም ኣለካ እንዲ? ዳኒ ሓወይ ከኣ ላገጽ ኣሎ። ንስኻ ዳኒ፣ ባዕልኻ ካብኡ ንላዕሊ ክብረት ዝበሃል የብልካን ግን። ኣነ ካብ ሰዓት 3 ኮፍ ኣቢል ንዳንኤል ክረኽቦ እየ፣ ዳንኤል ዓቢ ሰብ እዩ ገለ ክብል ጸኒሑ። ጆን፣ እንታይ ደኣ ትሓርቕ ኣለኻ ደኣ? ኖ፣ ኖ፣ እምበር ከም ሸለል የልና ዋ። ኣነስ ዓቢ ሰብ እየ ዝፈልጠካ። ዋ፣ ጆን። ትጋገ እንዲኻ ሕረቕ ዘለኻ እሞ። ዝዓርኪ እኮ። ኣይተጋገኹን። ዳኒ ኸኣ ትጋገ ኣለኻ ገለ ወላ ሓሪቑ ኣሎ በጃኻ። ይሕረቕ፣ ሱስ እንታይ ዓይነት ዘረባ ይዛረብ ኣሎ? እሞ ኣነ ካብ ዓቢ ሰብ ኢኻ፣ ገለ ትብል ዓቢ፣ እዎ፣ ኣነ ብድፈልጠካስ ዓቢ ሰብ ኢኻ። ኣባና ግን ሕጂ ከምዚ እንታይ ኢለ ጠንጥኖ፣ ጠንጥኖ ዳኒ ሓወይ፣ ግጥሚ ኣይህበካን እየ ኣነ ዋላ፣ ግን እዛ ግጥሚ እዚኣ ተወሲዳ ደርፊ ተተሰሪሓ ዳኒ ሓወይ፣ ክንሪኦ ኢና ብሓንሳብ። ግደፎ፣ ግደፎ። ዋ፣ ኣታ ዝወዲ። ዋ፣ ዳኒ፣ ንዓ በለ፣ ኣታን ንዓ እሞ፣ ንዓ። ርአ በዚ ካሜራ። ርአ በዚ ካሜራ። ዳኒ ዓርገይ፣ ዳኒ ዓርገይ። ዓቢ ሰብ ናይ ብሓቂ ከምቲ ዝፈልጦ፣ ከምቲ ኩሉ ገለ ዓይነት ዝዓርከይ ማለት። ከት፣ ኣወዲእኻና። ኤማ። ከነሕርቐካ ፈቲና፣ ፈቲና፣ ገለ ዓይነት። ገሪምኒ እኮ፣ ገሪምኒ። እንታይ እዮም ትኾኑ እዞም ሰባት? ዳኒ ሻዕ። ከባእሰኩም ሓሲበ ነይረ፣ ባይ ዘ ወይ። ፈቲና። ኣማጣዝቦ። ሰላም ሰላም ክቡራት ተዓዘብቲ፣ ብዝኾነ ደሓን ነይሩ። ቁሩብ ኣነ ኣይገመትኩዎምን ሓቂ ዘረባ፣ ምኽንያቱስ ዝፈልጦም ወላ ብኣርት ድዩ ኣብ ጥበብ ደቂ ገዛውቲ ኢና፣ ከም ሓደ ገዛውቲ ኢና ንቕመጥ። ሃንደበት ካልእ ጠባይ ግን ርእየሎም፣ ሰንቢደ ጸኒሐ፣ ምሻሉ እንታይ ደኣ ኮይኖም። ሽዑ ኣብ መንጎ ክጥርጥር ጀሚረ ኣነ፣ ክጥርጥር ጀሚረ፣ ምሻሉ ፕራንክ ክኸውን ይኽእል እዩ ገለ ኢለ። መወዳእቱ ከም ሓሳበይ ኮይኑ፣ ብዝኾነ ሕማቕ ኣይተዛረብና መስለኒ። I don't know፣ ባዕልኹም ከኣ ትፈርዶ።